ሰላም ሰላም፣ ኣብ ዘለኹሞ ሰላም ቅነ ክትኮኑ ተስፋ ይገብር። ሄይ፣ ሎማዓንቲ ኣዝዩ ኣገዳሲ ዝበልክዎ ሓበሬታ፣ ፕሊስ ፕሊስ በጃኹም እዚኣ ቪድዮ እዚኣ ናብ ኩሉ ሰብ ሼር ግበሩለይ። ናብ ኩሉ ሰብ ሼር ክትበፅሕ ዘለዋ ቪድዮ እያ ማለት እዩ። እቲ ምንታይ፣ ኣብ ዝሓለፈ 2023 ክሳብ ሎማዓንቲ ማለት እዩ፣ 2023 ብምሉእ ክሳብ ሎማዓንቲ ልዕሊ 750,000 ዶላር ዝኸውን ሰባት ተቐሚሮም ገንዘቦም ማለት እዩ። ማእከለ ከምዚ ከምዚ ኸይነስ ክትሕግዘኒ ትኽእል ዶ? ኦኬ፣ ዙም ኣቲና ርኢ ምስ ኣበልና 50,000 ዶላር ተቐሚሩ ጸንሓካ እቲ ሓደ። ማእከለ እዚኣ ብሓግዘኒ እቱ ምስ በልኩ ዙም ክርእዮ ኣሎ፣ 100,000 ተቐሚሩ ጸንሓካ። ሓደ 5,000 ዶላር፣ ሓደ 4,000 ዶላር፣ ሓደ 3,000 ዶላር። እመኑኒ፣ እንተዘይተጋግየ ልዕሊ ሚልዮን ዶላር እውን ክኸውን ይኽእል እዩ ማለት እዩ። ግን ብገምጋም ካብ 700,000 ዶላር ክሳብ 1 ሚልዮን ዶላር ዝኸውን ብገምጋም ኤርትራውያን ጥራይ፣ ኣነ ዝፈልጦም ጥራይ፣ ናባይ ዝደወሉለይ ሰባት ጥራይ፣ ካብ ኣውሮጳ፣ ኣሜሪካ፣ ካናዳ፣ ብዛዕባ ከምዚ ገይሮምናስ ክሪፕቶ ካረንሲ ትሬድ ክንገብረልኩም ኢና ኢሎም የእቶምና እሞ፣ ሕጂ ኸዓ ኣብ ከምዚ ኣሎ፣ ሕጂ ክነውፅኦ እንተኽእል፣ ከመይ ገይርና ክነውፅኦ ንኽእል ዝብል ምርኣናዮ፣ ኣክሰስ የብልካ ተውፅኦ፣ ገለ ክተውፅኦ የብልካን ማለት እዩ። ፕሊስ ፕሊስ፣ ይፈልጥ እየ ማሕበረሰብና ዘዝተፀገምናሉ ወይ ድማ ዘዘይወደቕናዮ ኣይንነግርና ንሰባት። እዚ ኸዓ ፎር ሹር እቲ ናይ ሶሻል ዘፍርሓና ነገር ወይ ደስግኡና ሰባት ኣብ ክና ከይዋረዘዩልና ስለ ንብል ማለት እዩ። እዚኣ ቪድዮ እዚኣ ግን ንኩሉ ኤርትራዊ ክትውክል ወይ ድማ ንኩሉ ኣብ መላእ ዓለም ዘሎ ሓበሻ ክትውክል ትኽእል እያ። ወይ ድማ ምኽንያቱ ብዙሓት ሰባት ክሪፕቶ ካረንሲ ተባሂሉ፣ ስቶክ ማርኬት ዶ፣ ፎሬክስ ዶ፣ ወይ ድማ ኦንላይን ዲጂታል ማርኬት ተባሂሎም ማእለያ ዘይብሉ ገንዘብ ይኸስሩ ኣለዉ ማለት እዩ። ሕጂ ኣየናይ እቲ ቁኑዕን ኣየናይ እቲ ዘይቁኑዕን ወይ ድማ ኣየናይ እቲ ናይ ምድንጋርን ክፈላልይዎ ስለ ዘይክእሉ፣ ብዝተኻኣለኩም ብዙሓት ሰባት ይጠፍኡ ስለ ዘለዉ፣ እዚኣ ቪድዮ ኸዓ ናብ ብዙሓት ሰባት እንድሕር መፅያ ርግፀኛ እየ ንሓደ ቤተሰብ ወይ ንሓደ ጎረቤት ወይ ንሓደ ዓርክኻ ከተድሕን ስለ ትኽእል ማለት። ስለዚ ፕሊስ ፕሊስ እዚኣ ቪድዮ እዚኣ ናብ ኩሉ ሰብ ሸር ግብሮ ማለት እዩ። እቶም ዘይትፈልጡኒ ስመይ ማእከለ ይበሃል፣ ካብ ቫንኮቨር እየ። ኣብዚ ዩቱብ ቻነል ኩሉ ግዜ ጠቓሚ ዝበልክዎ ብዛዕባ ናይ ስካመር ወይ ድማ ብዛዕባ ናይ ምድንጋር መቸም ቅድሚ ሕጂ ማእለያ ዘይብሉ ብዙሕ ግዜታት ኣብ ላይቭ ዝኣተኽዎ ድዩ ኣብ ቪድዮ ሰሪሐ ድየ ብዙሕ ግዜ ይዛረብ ማለት፣ ተጠንቀቑ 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 ዝብል ኩሉ ግዜ ነብልና ማለት እዩ። ግን ኣብ ሃንደበት ወይ ድማ ኣብ ካሊእ ሙድ ከለኻ ሃንደበት ከምዚ ኣላ ዕድል ይብለካ እሞ ሓደ ሰብ ብገለ ትኣቱ ቴሌፎንካ ድሕሪ ብኡ እናገበርካ ኮንቲኒ ትኸይድ፣ ሽዑ ኣብ ዘይተደለየ ዕላማ ወይ ድማ ኣብ ዘይተደለየ ነገራት እትውኻ ማለት። ስለዚ ክሕግዛና ዝኽእላ ሸውዓተ ነጥቢ ወይ ድማ ቅኑዕን ዘይቅኑዕን፣ እቶም ቅኑዕን እቶም ዘይቅኑዓትን ወይ ድማ እቶም ዝሰርቁ ዘታልሉን ንኣብን ዘይሰርቁን ክንፈልጦም እንድሕር ኮይና ክሕግዛና ዝኽእላ ወይ ድማ ክንገብረን ዘለና ሸውዓተ ነጥብታት ኣብዚኣ ቪድዮ ሒዘልኩም መፅእ ኣለኹ። ክሳብ መወዳእታ ትከታተሉኒ ድማ ብኽብሪ ዕድመኩም። ቀዳማይ ክንገብሮ ዝግባኣና ቅድሚ ዝኾነ ይኹን ሰብ ብቴሌግራም ድዩ ብዋትሳፕ ድዩ ብገለ ድዩ ዝኾነ ሰብ ኮንታክት ምስ ገበረና እታ ቀዳመይቲ ክንገብራ ዘለና we have to do our research፣ ናይ ገዛእ ርእስና መጽናዕቲ ክንገብር ኣለና ማለት እዩ። ናይ ገዛእ ርእስኻ መጽናዕቲ ምግባር ንኣብነት ሓደ ሰብ ኦ ትሬድ ኣሎ ከምዚ ብዛዕባ ክሪፕቶ ካረንሲ ኣብ ሰሙን ኣብ ክልተ ሰሙን ገንዘብካ ዳብል ክኸውን እዩ፣ ትሪፕል ክኸውን እዩ፣ ስለዚ ምሳና ሃበና ገንዘብካ ከምዚ ክንገብረልካ ክብሉኻ ከለዉ ቀዳመይቲ ትገብራ ክሪፕቶ ካረንሲ እንታይ እዩ፣ ከመይ ዝሰርሕ፣ እዚ ዝብልዎ ዘለዎ ሓቂ ድዩ፣ እዚ ዝብሎ ዘሎ ሕጋውነት ኣለዎ ድዩ? ንኣብነት ከም ፋይናንሻል ኣድቫይዘር ኮይንና ክንሰርሕ ከለና ወይ ድማ ብዙሓት ክላይንት ክእንግድ ከለኹ ሓደ ካብቲ ዝገብሮ ኩሉ ግዜ እንታይ እዩ ዝሓቶም ወይ ድማ መረጋገፂ ዝኾኖም እዚ ካምፓኒ እዚ ኣብ ካናዳ ከምዚ ከምዝን ሕጋውነት ኣለዎ፣ ሰርቲፊኬት ናቱ እዚ እዩ፣ ኣብ ናይ CRA ወይ ድማ ኣብ ካናዳ ሬቨኒው ኤጀንሲ ከይድኩም ክትረኽብዎ ትኽእሉ ኢኹም። ስለዚ ዘጠራጥር የለን። ባንክ እንድሕር ኮይኑ ፋይናንሻል ኢንስቲቱሽን እንድሕር ኮይኑ ጸገም የብሉ ማለት እዩ። መብዛሕትኡ ሰብ ግን ነዚ ነገር እዚ ዕሽሽ ኢሉ ስለ ዝሓልፎ ብዛዕባ ሕግን ሕጋውነትን ኣይፈልጥን እዩ። ኢንፋክት ከም ዝተሓቢኡ ክህብትም ወይ ድማ በቋራጭ ክህብትም ኮይኑ ስለ ዝስምዖ ንሰባት ከማን ኣይነግርን ማለት። ስለዚ ሓደ ሰብ ወይ ድማ ሓደ ዌብሳይት ከም ዝላ ክብለና ከሎ ቅድሚ ምፍራምና ፕሊዝ ዶንት ኮል ሚ፣ እንድሕር ፈሪምኩም እንድሕር ወዲእኩም ዶንት ኮል ሚ፣ ምክንያቱ ኦልሬዲ ጋን ወዲኡ ኣሎ፣ ሓንቲ ክሕግዘኩም ኣይክእልን እየ ማለት እዩ። ቅድሚ ምባልኩም እዚኣ ከምዚኣ ዝበሃል ዘላሲ እንታይ እያ? ንኣብነት ቴስላ፣ ናይ ቴስላ ኦውነርሺፕ ወይ ድማ ኢሎን ማስክ ከምዚ ይዕቢ ኣሎ፣ ከምዚ ኣብ ንካናዳውያን ኣብ ካናዳ ዝነብሩ ህዝቢ ፍሉይ ረብሓታት ይህብ ኣሎ ተባሂሉ መዓት ሊንክ ይስደድ ነይሩ። ሕጂ ገለ ሰባት ፈሪማ ኣትያ 7,000 ዶላር ምስ ተቐመረት ትድውለለይ፣ ገለ ሰባት ከዓ ከይኣተወት ትድውለለይ ሰብ ኣላ። ስለዚ ቅድሚ ምእታውካ እንድሕር እዚ ነገር እዚ ዘይበሪህልካ ማእከለ ወይ ንትፈልጡ ሰብ ኣብ ከባቢኻ ዘሎ ወይ ኣብ ኦንላይን ኣቲኻ ወይ ኣብ ናይ CRA ካናዳ ሬቨኒው ኤጀንሲ ኣብ ናይ መንግስቲ ዌብሳይት ኣቲኻ እዚ ነገር እዚ ሓቅነት ኣለዎ ድዩ የብሉን ቀዳማይ ምርግጋጽ ኣገዳሲ እዩ ማለት እዩ። ሕጋውነት ዘይብሉ እንድሕር ኮይኑ ዋላ ሚልዮን ዶላር ይዕብየልካ ቁማር እዩ፣ ስርቂ እዩ፣ ምድንጋር እዩ ማለት እዩ። ኩሉ ገንዘብካ እውን ክጠፍእ ምዃኑ እውን ዘይምርሳዕ ማለት። ስለዚ ቀዳመይቲ ክንገብራ ዘለና we have to do our own research፣ መጽናዕቲ ክንገብር ኣለና ብዛዕባ እቲ ሕጋውን ሕጋውነቱን፣ ብዛዕባ ዝብለና ዘሎ ፕላትፎርም፣ ብዛዕባ ዝብለና ዘሎ ዌብሳይት፣ ብዛዕባ ዝብለና ዘሎ ትሬድ ናይ ኢንቨስትመንት ድዩ ዋላ ዋትኤቨር በልዎ፣ ብዛዕባኡ ቅኑዕ ዝኾነ ሓበሬታ ወይ ድማ ቅሩዕ ዝኾነ ሓበሬታ ክህልወና ክኽእል ኣለዎ ማለት እዩ። ካልኣይ፣ be aware of unrealistic promise። ሕጂ ኣነ ኣድቫይዘር ከይነ መቸም ኣብ ዝኾነ ቪድዮ ሰሚዕኩም ኣለኹም፣ ኣብ ገንዘብኩም ኣብ ዓመት ዳብል ክኾነልኩም እዩ ወይ ኣብ 2 ሰሙን ዳብል ክኾነልኩም እዩ ኢለ ተዛሪበ ኣይፍልጠንን እዩ። ንዝኾነ ሰብ ከምኡ ኢለ እውን መኺረ ወይ ምዒደ ኣይፍልጠንን ማለት እዩ። መብዛሕትኡ ግዜ ዘታልሉኻ እንታይ፣ ኢሞሽናል እዮም ዝሕዙኻ። ሕጂ ገንዘብካ ዳብል ክኸውን እዩ፣ ኣብ ክንዲዚ ዓመት ክንዲ ዝኸውን እዩ። ቅድሚ ሕጂ ርኢኹሞ ኢኹም፣ መደብ ፊዮሪ ወይ ድማ ሰናይ መኣዲ፣ መደብ ፊዮሪ ገለ ዝበሃል፣ ከምኡ እውን እዚ ኣብ ዓዲ እንግሊዝ ዝነበረ ናይ፣ what do you call it? እዚ ናይ ዓዲ እንግሊዝ ልዕሊ 10,000 ዝኾኑ ኤርትራውያን ኣትዮም፣ እቲ ሓደ ትህቦ፣ ነቲ ሓደ ጊፍት ኢልካ ትህቦ፣ ነቲ ሓደ ጊፍት ኢልካ ትህቦ፣ እቲ ሓደ ጊፍት ኢልካ ትህቦ፣ ዳሕራይ ኣብ መወዳእታ ጠፊኣ እታ ካምፓኒ፣ ሃሲሳ እታ ካምፓኒ ይብሉኻ ማለት። ስለዚ ክንጥንቀቕ ክንክእል ኣለና ብዛዕባ እዚኦም ማለት። ኣብዚኦም ነገራት እዚኦም ድሕሪ ዘይተጠንቂቕና ከምዚ ኣንሪሊስቲክ ወይ ድማ ከምዚ ዋው ደብል ምሻል ኣብ 2 ሰሙን ዳብል ገንዘብካ ክኸውን ክብል ከሎ እንታይ ተኣምር ስለ ዝፍጠር ዘሎ ኢልና ክንሓትት ክንክእል ኣለና። We need to be like logic ክንከውን ክንክእል ኣለና። ድሕር ኢሞሽናል ስምዕታውያን ጥራይ ኮይንና ግን እንታይ ክንከውን ኢና? እቲ ድኹም ጎንና መዝሚዞም ከጥፍኡና እዮም ማለት። ስለዚ ሓደ ሰብ ገንዘብካ ኣብ 3 ሰሙን ዳብል ክኸውን እዩ ክበሃል ከሎ እንታይ ተኣምር ክፍጠር? እዚ ገንዘብ ሲ ኣበይ ዝኸይድ ዘሎ? እንታይ ስለ ዝኾነ እዩ? ወይ እንታይ ረቢሑ፣ እንታይ ስለ ዝሰርሕ ስለ ዘሎ እዩ ኣብ ሰሙን፣ ኣብ 2 ሰሙን ገንዘበይ ዳብል ዝኸውን ዘሎ ኢልና ክንሓትት ክንክእል ኣለና ማለት እዩ። We don't need to be emotionally። ናይ ኢንቨስትመንት ክኸውን ይኽእል፣ ናይ ክሪፕቶ ካረንሲ ክኸውን ይኽእል፣ ናይ ኣማዞን ዲጂታል ክኸውን ይኽእል፣ ናይ ማርኬቲንግ ክኸውን ይኽእል፣ ብዘየገድስ ኣብ ምንታይ ስራሕ ማለት እዩ። ዳብል ክንዲ ዝኸውን እዩ ወይ ድማ ኣዝዩ ዘዋናውን ቃላት ወይ ድማ ዘዋናውን መጠን ቁፅሪ እንድሕር ኮይኑ ቀዲምና ክንሓስብ ዘለና እንታይ ስለ ዝገበርኩ እየ ክንዲ ክረክብ? ወይ ድማ ኣብ ከምዚ ሰዓታት ነቶም ኣብ ከባቢና ዘለዉ፣ ንሕና እንድሕር ኢሞሽን ከይና ነቶም ኣብ ከባቢና ዘለዉ ኣታ ስማዕ እስኪ ዓርከይ ብዛዕባ እዚ ንዝፈልጡ ሰባት፣ ባይ ዘ ወይ ንዘይፈልጡ ሰባት ኣይትሓቱ። ንዝፈልጡ ሰባት ብዛዕባ እዚ እንታይ ፍልጦ ኣለካ? ከምዚ ኢልኒ ሓደ ሰብ ኮንታክት ገይሩስ ከምዚ ኢልኒ። ሕጂ 90 ካብ ሚእቲ ጸዓዲዮም ብቴሌግራም ብዋትሳፕ ዝጽሕፉልካ ማለት እዩ። ስለዚ ኩሉ ግዜ ከምዚ ኣዝዩ ዋው ዘብል ወይ ድማ ዘዋናውን ቁጽሪ ወይ ዘዋናውን መጠን ብዝሒ እንድሕር ኮይኑ ክንጥንቀቕ ክንክእል ኣለና ማለት። ካልእ protect your personal information። ብዝተኻእልና ኣይድና፣ ድራይቨር ላይሰንስና ድዩ ዝኾነ ናትና ኢሜይል ድዩ ንዝኾነ ሰብ ኣይንሃብ። ብፍላይ ካየረጋገጽና እዘን ክልተ ቀዳሞ ዝበልኩወን ካይገበርና ኣፕሊኬሽን ኣብ ቴሌፎንኩም ኣውርድዋ። ሕጂ ረእይዎ ተመሳሳሊ ንኣብነት ባንክ ከድካ ምስ ከፈትካ ባንክ ከድካ ንኣብነት RBC ወይ TD ወይ ዝኾነ ባንክ ንኣብነት ባንክ ኦፍ ኣሜሪካ ድዩ ወይ ዝኾነ ባንክ ብዘይገድስ ኣብ ዘለኹም ዓዲ ምስ ከፈትካ ሲ እንታይ እዮም ዝብሉኻ? እታ ናትና ኣፕሊኬሽን ኣውርዳ እሞ መታን ክትቋፀር ገንዘብካ ይብሉኻ፣ ራይት? The same thing ንሶም ከዓ ከማይ እዮም ዝብሉኻ። እዚ ኣፕሊኬሽን ዝውርዶ ሕጂ ኣፕሊኬሽን ምውራድ ሓጢኣት የብሉን። ዘሎ ዘረባ ግን እቲ ተውርዶ ዘለኻ ኣፕሊኬሽን ናይ ምንታይ እዩ? ሕጋውነት ከለዎ እቲ ኣፕሊኬሽን? ኣፕሊኬሽን ሰብ ዝሰርሖ እዩ። ኣፕሊኬሽን ከምዚ ፍሉይ ተኣምር ነገር ኣይኮነን። ስለዚ ቅድሚ ኣፕሊኬሽን ምውራድና፣ ምክንያቱ ኣፕሊኬሽን ሕራ ኣውሪድና ክቋፀርዋ እዮም። ዝሓለፈ ሰሙን ሲ ናይ ሓንቲ መሓዛይ ሲ እንታይ ገይሮማ? ዋትሳፕ ቴሌፎና እስከ እዚኣ ኮድ እዚኣ የእትው ኣብ ዋትሳፕ ኢሎም ፅሒፎምላ። ሕጂ እሳ ኸዓ ኣብ ክንዲ ንምንታይ የእትዎ ዝብል ሃንደበት ኣጋጣሚ ኣብ ስራሕ ነይራ፣ ኦኬ ኢላ እየእትያተን። ኣውቶማቲካሊ ዋትሳፕ ናታ እንታይ ገይሮማ? ሃክ ገይሮማ። ሕጂ ከምዚ ክብሉኻ ከለዉ ንምንታይ? Who are you? መን ኢኻ? ኢልካ ክንሓትት ክንክእል ኣለና ማለት። ስለዚ ዘየድሊ ኢንፎርሜሽን ናይ ሶሻል ኢንሹራንስ ናምበርና ድዩ ወይ ናይ ባንክ ኢንፎርሜሽንና ድዩ ወይ ኣይዲ ናይ ድራይቨር ላይሰንስና ድዩ ብዝኾነ ይኹን ንዘይንፈልጦም ሰባት ካብ ምሃብ ክንቁንጠብ ክንክእል ኣለና ማለት እዩ። ካልእ use secure platform፣ እዚኣ ንእሽተይ ቀሪበያ ጸኒሐ። ክሪፕቶ ካረንሲ ከተዋፍሩ ወላ ሓንቲ ሓጢኣት የብሉን። ስቶክ ማርኬት ከተዋፍሩ ወላ ሓንቲ ሓጢኣት የብሉን። ፎሬክስ ከተዋፍሩ ወላ ሓንቲ ሓጢኣት የብሉን። ዘሎ ዘረባ ግን በየንን ከመይን ምስ መንን እዩ ዘሎ ዘረባ። ቅድሚ ክሪፕቶ ካረንሲ ምውፋርኩም ኣየኖት እዮም እቲኦም ሕጋውያን ዝኾኑ ናይ ክሪፕቶ ካረንሲ ኣፕሊኬሽናት? ቅድሚ ስቶክ ማርኬት ምውፋርኩም ኣየናይ እዩ ናይ ስቶክ ማርኬት ሕጋውያን ዝኾኑ ኣብ ካናዳ፣ ኣብ ኣሜሪካ፣ ኣብ ኣውሮጳ፣ ኣብ ስዊዝ፣ ኣብ ጀርመን፣ ኣብ ዋትኤቨር ዘለኹም ዓዲ ኣየናት እዮም እቶም ሕጋውያን ኢልኩም ክትሓቱ ትክእሉ ኣለኩም። ቅድሚ ክሪፕቶ ካረንሲ፣ ቅድሚ ቢትኮይን ምውፋርኩም ኣየናይ እቲ ሕጋዊ ኣካውንት ክኸፍተሉ ዝኽእል ናይ ቢትኮይን? ኣዘርዋይስ እንድሕር ጌጋ ትም ኢልካ ሓደ ሰብ ክሬዲት ባዕሉ ዝገብረልካ። ኣብዚኣ ሕጂ ሕዝዋ። ብፍላይ ኣብ ቢትኮይን፣ ኣብ ስቶክ ይኹን ኣብ ቢትኮይን ይኹን ኣብ ዝኾነ ይኹን ባዕለይ ክኸፍተልካ እየ፣ ባዕለይ ከመሓድሮ እየ ገንዘብካ እንተኢሎምኻ፣ ዳትስ ስርቂ እዩ። ዘይትፈልጦ ሰብ፣ ዘይትጥይቖ ሰብ፣ ብኣካል ከድካ ኣይተራኸብካዮን፣ ብዙም ከድካ ዘይተራኸብካዮ፣ ብቴሌፎን ጥራይ ብቴክስት ጽሒፉ ሲ ጸገም የብሉን፣ ጥራይ እዚኣ ሃበና እሞ ኣክሰስ ሃበና፣ ገንዘብካ ነመሓድሮ ኢና እንተኢሎምኻ፣ ርግጸኛ እየ ወላ ሓንቲ ገንዘብካ ትህቦ የብልካን። ኣነ እዚ ዝዛረቦ ዘሎ ንዓይ ዘጋጠመኒ ጥራይ ኣይኮነን፣ ናይ ብዙሓት ሰባት፣ ብዙሓት ሰባት ኣብዚ ሚድያ ስለ ዘለኹ ብዙሓት ሰባት ይድውሉለ እዮም። ከምዚ ገጢምና፣ ከምዚ ገጢምና። ኩሉ ግዜ ይሓቶም እየ፣ ከመይ ተባሂልኩም፣ እንታይ ተባሂልኩም? ርግፀኛ ኩሎም ትፈልጡ ኢኹም እቲኦም ዝደወልኩለይ ሰባት። ንብምልኦኹም ሓተኩም እየ ኩሉ ግዜ። እንታይ ኢሎምኹም? ኣበይ እንታይ ሂብኩሞም? ስለምንታይ? ምክንያቱ እቲ ነገር እቲ ብኸመይ የጋጥም ከም ዘሎ ንክፈልጥ ማለት እዩ። ስለዚ ናይዚ ኩሉ ጸሚቐ ሓሳባት ዘምፃልኩም ዘለኹ፣ ፕሊዝ ደጊመ ክላበወኩም እዚኣ ቪድዮ ሸር ግበርዋ። ንብዙሓት ሰባት ክትጠቅም እያ። ብዙሓት ኤርትራውያን ብሰንኪ ግርህንኦም ህዝበይ ሰኣን ፍልጠት ይጠፍእ ኣሎ ብል መፅሓፍ ቅዱስ። ብሰንኪ ግርህናን ብሰንኪ ዘይምፍላጥን ማእለያ ዘይብሉ ገንዘብ ኣብ ዘይከውን ቦታን ብዘይከውን መንገድን ኣገባብን ይጠፍእ ኣሎ። ስለዚ ክንጥንቀቐሉን ኣብ ክንዲ ክንዓብን፣ ኣይነው ይርዳእኒ፣ ብዙሓት ሰባት ለውጢ ትደልዩ ኣለኹም፣ ለውጢ ዕቤት ትደልዩ ኣለኹም። ፅቡቅ፣ ኩላትና ለውጢ ንደሊ ኢና። ግን እቲ ለውጢ ብኸመይ እዩ ዘሎ ዘረባ? ብኸመይ ክመፅእ እቲ ለውጢ? እቲ ለውጢ ብዘይ ምንባብ፣ ብዘይ ምዕባይ፣ ገዛ ርእስኻ፣ ግዜኻን ጉልበትካን ኣእምሮኻን ከይሃብካ ኣውቶማቲካሊ ዝመፅእ ለውጢ የልቦን ማለት። ስለዚ ብዝተኻእለና ኩሉ ግዜ ናይ ክሪፕቶ ካረንሲ፣ ናይ ቢትኮይን ድዩ ናይ ገለ ድዩ ክንሰምዕ ከለና ጥንቅቕ ህድእ ክንብል ክንክእል ኣለና። ጥንቃቐ ክሓተና ኣሎ ማለት እዩ። Number 5 is very important። ኣዝያ ኣገዳሲት እያ number 5። ቁፅሪ 5 ድማ educate yourself። Hey, listen። ስቶክ ማርኬት ተዋፍር ደሊኻ ቅድሚ 10,000 ዶላር ምፋርካ ሕሰቡ። ሕጂ እቲ ማይንድሰት ዓሰርተታት ኣሽሓት ዶላር ከተዋፍር 200 ዶላር ናይ ስቶክ ማርኬት ትምህርቲ ጨውጨው ዝብለካ እንድሕር ኮይኑ ፅባሕ ንጎ ምስ ጠፋእኻ መን ክሕተተልካ ክእል? ክሪፕቶ ካረንሲ ከተዋፍር ደሊኻ 10 ቪድዮ እስከ ዩቱብ ርአ ድሓን። ኦኬ፣ ክትከፍል ኣይደለኻን ምሽ? ፀገም የለን። ከፊልካ ትመሃር ኣይደለኻን? ሽግር የለን። ዩቱብ ግን ረእዩ። ብዙሓት ኣለዉ ናይ ክሪፕቶ ካረንሲ ዝምህሩ። ሳሙኤል ዕቑባይ ኣሎ፣ መፅሓፍቲ ኣሎ፣ ዩቱባት ኣለዉ። እንታይ ኢላ ደርሆሲ? ብኻራ ፃወታ የለን ትብል ደርሆ ማለት እዩ። ብገንዘብ ፃወታ የልቦን። ክንደይ ሰሪሕና ኩላትና ንፈልጥ ኢና። ክንደይ ግዜ ሰሪሕና፣ ክንደይ ሰዓት ኣጥፊእና፣ ክንደይ ካብ ወለድና ተፈሊና፣ ካብ ቤት እምነትና ተፈሊና ነምፅኦ ዘለና ገንዘብ ብዘይ ዝኾነ መፅናዕቲ ገዛ ርእስና ካየዋፈርና ድርግም ንብሎ ነገር ኩሉ ግዜ ሒዝና እዩ ክጠፍእ። ኩሉ ግዜ ዘይንፈልጦ ነገር ከዓ ኣይንፈልጦን ኢና፣ ከጥፍኣና ጥራይ ዝኽእል ማለት እዩ። ስለዚ let's educate ourselves። ስቶክ ማርኬት ከመይ ንመሃሮ? ክሪፕቶ ካረንሲ ከመይ ንመሃሮ? ዲጂታል ማርኬትን ከመይ ንመሃሮ? ገለገለ ሰባት ኦንላይን ቢዝነስ ክመሃር ደልየ ይብሉኻ። እንታይ ኦንላይን ቢዝነስ? እንታይ ኦንላይን ቢዝነስ እስከ ንገሩኒ። እንታይ ኦንላይን ቢዝነስ? ሚእትን ሽሕን ኦንላይን ቢዝነስ ኣሎ። ኦንላይን ማለት በቃ ኦንላይን ኣብ ገዛ ፊዚካል ዘይኮነ ነገር እዩ። ቢዝነስ ከዓ ቢዝነስ ማለት እዩ። ቢዝነስ ክኸፍት ደልየ እንድሕር ኢልካ ሓደ ሰብሲ እንታይ ክትሕግዞ ትኽእል? ወላ ሓንቲ ክትሕግዞ ኣይትኽእልን ኢኻ። ኣነ ድኳን ናይ እንዳ ጨው በርበረ ከፍት ደልየ ኣለኹ እንድሕር ኢልኒ ምናልባት ንዓ ከፅንዓ ይኽእል እየ ማለት እዩ። ኣፅኒዕኻ based on ኣብ ናተይ መፅናዕቲ ተመርኪስኻ ኦኬ ናይ ጨው በርበረ ክትከፍት እንድሕር ደለኻ እዝን እዝን ከተማልኦ ኣለካ ትብል ኣለካ። ኦንላይን ቢዝነስ ሽሕን ሚእትን እዩ፣ ክንጥንቀቕ ክንክእል ኣለና። ኦንላይን ቢዝነስ ክንብል ከለና ኣበይ ኦንላይን ቢዝነስ? ቀዳማይ ኢንቨስትመንትን ቢዝነስን ንፈላለዮ። ኢንቨስትመንት ማለት ገንዘብካ ተዋፍሮ እሞ ንኣብነት ኣብ ስቶክ ማርኬት እንድሕር ኮይኑ 8፣ 10፣ 20% ክዓብየልካ ይኽእል። ኣብ ክሪፕቶ ካረንሲ እንድሕር ኮይኑ ብዙሕ ፍላክቹዌሽን ኣለዎ፣ ዓሰርተታት፣ ወላ 50% ክዓቢ ይኽእል፣ 50% ከዓ ዳውን ክኸይድ ይኽእል ማለት እዩ። ኣብ እዚ ፎሬክስ እንድሕር ኮይኑ ፎሬክስ ኢንቨስት ክንገብር ኣይንኽእል ኢና። ትሬድ ጥራይ ኢና ንገብር፣ ንገዝእን ንሸይጥን። ዶላር ናይ ኣሜሪካ ንገዝኣ፣ ብዶላር ናይ ካናዳ ንሸጣ። ገንዘብ ኢና ንልውጥ ማለት። ስለዚ ብዝተኻእለና ብዛዕባኦም ግቡእ ዝኾነ መፅናዕቲ ንውሰድ፣ ኮርሳት ንውሰድ፣ መፅሓፍቲ ነንብብ፣ ዩቱባት ንከታተል። ሙሉእ መዓልቲ ኣብ ካልእ ውዒልካ ሃንደበት መፂእ ኢልካ ገንዘብካ ብስቶክ ማርኬት ክዓብየልካ ወይ ድማ ብክሪፕቶ ክዓብየልካ ኣይከኣልን እዩ። እቲ ቀዳማይ ዘይበርስ እቲ ዝበለፀ ወፍሪ ኣብ ገዛእ ርእስና እዩ። ኣብ ፍልጠትና እንድሕር ኣዋፊርና፣ ኣብ ፍልጠትና እንድሕር ወፍሪ ኢንቨስት ጌርና መን ክወስዶ ይኽእል? ወላ ሓደ ሰብ ክወስደልና ዝኽእል የለን ማለት እዩ። ማንም ፍጡር ከዓ መፂኡ ክፃወተልና ከሽክዓና እውን ኣይክእልን ማለት። ስለዚ number 5 is very important። Number 6, be aware of suspicious emails and links። ይርእዮም እየ ናይ በርዝደይ ዶ ናይ ገለ ዶ ኢሎም ማእለያ ደይብሉ ሊንክ ይሰድሉ እዮም። ኣነ ሊንክ ይከፍት ነይቦም ተኣምር ላይክ ከማን ኣይህቦምኒ። ሊንክ ዝብለ ሰብ ኣርካይቭ እየ ዝገብሮ ከለኹ። ንምንታይ? ዘሎን ዘየሎን ሊንክ ኣይንጠውቕ። ዘሎን ዘየሎን ሊንክ ምስ ጠወቕና ንቴሌፎንና ሃክ ክገብርዋ እዮም። እቲ ሊንክ ኣክሰስ ንህቦም ኣለና። ሽዑ ቴሌፎንና ኣብ እንታይ ትኣቱ እያ? ኣብ ናቶም ቁፅፅር ትኣቱ እያ። ስለዚ ዝኾነ ዘይንፈልጦ ነገር ሊንክ ይኹን ገለ ነገር ይኹን ኣይንጠውቕ። ብዝተኻእለና እንተጠዊቕናዮ እቲ ኢሜይል ተመሊስና፣ እቲ ሊንክ ተመሊስና ብኡ ገይሮም በብቁሩብ ገይሮም ክኣትዉና ይኽእሉ እዮም። ቴሌፎንና ይኹን ካልእ ነገር ይኹን ታሽ ምገብሮ ይኽእሉ እዮም፣ ሃክ ክገብሮ ይኽእሉ እዮም ማለት እዩ። ስለዚ ኩሉ ግዜ ቅድሚ ሊንክ ምጥዋቕና ዳብል ቸክ ምግባር is very very important ማለት እዩ። Number 7 is very important። ክገርመኩም እዚኦም መወዳእታ ተቐሚርና ወይ ድማ ብክሪፕቶ ኢሎም በሊዖምና ዝበልዎም ሰባት ምስ ሓተትክዎም ስለምንታይ ደዊልኩምለይ ደኣ ሕጂ ምስ በልክዎም በቃ ሓደ ሲ ገንዘብ የእትዩ ክሪፕቶ ካረንሲ ዶ ወይ ኣብ ቢትኮይን ክነዕብየልካ ኢና፣ ገንዘብ ካብ ዳብል ክንገብረልካ ኢና ኢሎምስ ገንዘብ 10,000 ዶላር ገለ እዩ፣ ኣብ ስዊዝ ድዩ ገለ እዩ። ሕጂ ምስ እተወ ኣብ ውሽጢ ክልተ ሰለስተ መዓልቲ ክንደይ ርእየ እሞ 25,000 ዶላር ከይኑ ኢሉ። ሕጂ ንሱ መስኪናይ 25,000 ዶላር ዝኾነ እዩ ዝመስሎ ዘሎ። ንሶም ግን እቲ ኣፕሊኬሽን ኣውርዳ ኢሎሞ፣ እቲ ኣፕሊኬሽን ንሶም እዮም ዝቋፀፅርዋ። ባዕሎም ኣካውንት ከፊቶምሉ 20,000 ይገብርዋ፣ 15,000 የውርድዋ፣ 30,000 ይገብርዋ። እሱ ሕጂ ኦ ማይ ጉድነስ፣ 10,000 ዶላር ናተይ ኣብ ውሽጢ ክልተ ሰሙን ትኣክል 20,000 ዶላር ከይኑናለ ኢሉ በቃ ተሃንጥዩ በቃ። ሽዑ ትሪኦ ኣለኻ ኢንቨስትመንትካ ፅቡቕ ከይዳ ኣሎ፣ ኣብ ክልተ ሰሙን 20,000 ዶላር ከይኑ ኣሎ። ሕሰቦ፣ ቢትኮይን ሲ ዳውን እናኸደት ከላ እያ ከምኡ ዝብሉ ዘለዉ። እዚ ቅድሚ ሽዱሽተ ወርሒ ሸውዓተ ወርሒ ዝብለኩም ዘለዉ። እሞ ቢትኮይን ሲ ዳውን ትኸይድ ኣላ፣ ካበይ ኣምፂኦሞ እዚኦም ሰባት እዚኦም 20,000? ላይክ እንታይ ዓይነት ተኣምር ይፍጠር ኣሎ ኢሉ ስለ ዘይፈልጥ ግን ክሓትት ኣይከኣልን። ኤኒወይ ድሕሪኡ ገንዘብ መርኡት እሞ ክዓብየልካ ኢሎሞ፣ ሕራይ ኢሉ 5,000 ዶላር እትዩ። መሊሳ እቲ 5,000 30,000 ኣርእዮሞ። ፅቡቕ፣ ሕጂ ገንዘብ መርኡት ኢሎሞ። ኦ ገንዘብ ቅድም ከውፅእ ደልየ ኣለኹ ኢሉ ኮንታክት ይገብሮም፣ ይፅሕፈሎም ማለት እዩ። ገንዘብ ሲ ከውፅእ ደልየ፣ 3,000 ዶላር ከውፅእ ደልየ ወይ ገለ ይምሰሎም። ኦኬ፣ ከተውፅእ እንተደሊኻ ቅድም ናይ ታክስ ክትከፍል ኣለካ፣ ናይ ርግጫ 6,000 ዶላር 7,000 ዶላር ኢሎሞ። ሕጂ ኣብዚኣ ውሽጢ ነጊራቶ፣ ዋ፣ ገንዘብ ኣለኒ፣ ከመይ ገይረ ኣነ ገንዘብ ከለኒ ሲ ሞር ገንዘብ ኣምፅእ ዝብሉኒ ዘለዉ፣ ስለምንታይ ካብ ሪኦ ወስድዮም ኢሉ ኣብዚኣ እንታይ ገይራቶ? ውሽጡ ነጊርዎ። እቲ ጋድ ናቱ፣ ፊሊንግ ናቱ፣ ስምዒታቱ ብውሽጢ ኦ ብሬክ ሕዝ፣ ፍሬኖ ሕዝ ኢልዎ። ካብዚኣ ደዊለይ ሸው ንዓይ ከምዚኣ ኣብሉ ኣለውሲ ሓቂ ድያ ኢሉኒ ማለት እዩ። ተሰሪቕካ ኢኻ ወዲ ሓወቦይ ኢሉኒ ማለት እዩ። ወላ ሓንቲ ክትገብሮ ትኽእል ኢኻ። ወላ ፅሒፍካሎም ወላ ኣቢልካሎም ብሎክ ኢሎሞ፣ ወዲ ወዲ ኣቢሎም ምፅሓፎም ምስ ረበሾም 10 ግዜ ገንዘበይ ምለሱለይ ገለገለ ምስ በሎም ብሎክ ኢሎም ኣጥፊኦሞ ወዲኡ። ቴሌግራም እዩ፣ ቴሌፎኖም የብሉ ገለ የብሉ፣ ወላ ሓንቲ ይፈልጦም እዩ፣ ወላ ሓንቲ ይፈልጦምን እዩ። ኣበይ ኣለኹ ማን ሕጂ ይፈልጦምን እዩ። እቲ ኣፕሊኬሽን ንጎ ንጎ እዮም ኣፕሊኬሽን ዝቕይሩ። ሕጂ ከርእኹም ከለዉ ከምዚታት እንድሕር ዝስምዓኩም ኮይኑ ካልኣይ ብ500 ዶላር ጥራይ ጀምሩ። 500 ዶላር ጥራይ ዘላትን በዚኣ ከዋፍር የበልዎም። እመኑኒ ካልኣይ ግዜ ሃያ የብልኹምን እዮም። ዓሰርተታት ኣሽሓት እንድሕር ከተዋፍሩ ከልኩም ግን እንታይ ክገብሩልኩም እዮም? ዘዋና እውን 10 ግዜ ከብልኩም ማለት። ስለዚ ኣብዚ ካሊእ ክንርስዖ ዘይብልና እንድሕር ሓደ ሰብ 10 ግዜ ዝድውለልካ ዝርብሸካ ከም ዝግበር እዚ ብል ዝብለካ እንድሕር ኮይኑ ኦፍ ኮርስ እዚ ሰብ እዚ ልዕለኻ ዘገድሶ ገንዘብካስ ልዕለኻ ንዑ የገድሶ ኣሎ ማለት እዩ። የስ ኦኬ፣ ንሕና ከም ኣድቫይዘር ንኣመንቲ ይድውል እየ፣ ክልተ ግዜ ሰለስተ ግዜ ይድውለሉ። ሄይ ከምዞም ተዛሪብና ነርና፣ ኣብ ምንታይ በፂሕካ ኣለኻ፣ እንታይ ጌርካ ኣለኻ፣ ክሕግዘካ ዝኽእል ነገር ኣሎ፣ ምናልባት ዘይተመለሱ ሕቶታት እንድሕር ኣለካ ክብሉኻ ይኽእሉ እዮም። ዝኾነ ሰብ ክብለካ ይኽእል እዩ። ግን 10 ግዜ ኮንስተንሲ በቃ ብተቐፃሊ ዝድውለልካን ዝፅሕፈካን ዝርብሸካን እንድሕር ኮይኑ ፍሬኖ ክትሕዝ ክትክእል ኣለካ ማለት እዩ። ስለዚ ብዝተኻእለና ክንጥንቀቕ ክንክእል ኣለና ማለት እዩ። ልዕሊ ማንም ግን ልዕሊ እዚ ኩሉ ሸውዓተ እዩ ዝበልክዎ ሓንቲ ነገር ኣላ፣ ለበዋ ክህበኩም እየ። ብሓፂር መገዲ ይርድኣኒ እዩ። ኩሉ ሰብ ለውጢ ይደሊ እዩ። ሰሪሕኻ ምብላዕ ፀሊእዎ ክኸውን ይኽእል እዩ። ብዙሕ ነገራት ፀገም የብሉን። This is okay። ፅቡቕ፣ እንኳዕ ከማን ለውጢ ደለና ኩላትና። ለውጢ ግን ብኸመይ እዩ ዝርከብ? ከይፈለጥካ፣ ከይተምሃርካ፣ ዋጋ ከይከፈልካ፣ ሪስክ ከይወሰድካ፣ ዲዲኬትድ ኬድካ በቃ ምሻለካ ዋጋ ለይቲ መዓልትን ከይከፈልካ ዝመፅእ ለውጢ የልቦን። ስለዚ ብዝተኻእለና ብሓፂር ምህብታም ብሓፂር ለውጢ ዝበሃል ኣብዚ ዓለም የልቦን ማለት እዩ። ብሓፂር ምህብታም ወይ ምምዕባል ዝበሃል ነታ ነዋሕ መገዲ ኣብ ሓፂር ግዜ ክትጅምራ እንተኽኢልካ ንስኻ ዕድለኛ ኢኻ ማለት እዩ። ስለዚ ነቲ ነዊሕ መገዲ ከ እንታይ እዩ? ንኣብነት ስቶክ ማርኬት እንድሕር ኮይኑ ንምሃር፣ ተማሂርና እንታይ ስቶክ ማርኬት ክንርዳእ ኢና። ምናልባት ገለ ሰባት ኦ ስራሕ ተቆፂርካ ኣብ ስራሕ ፀሊእዮ ሲ ብስቶክ ማርኬት ገይረ ክዓቢ ይደሊ ይብሉኻ። ኖ፣ ሓንቲ ገብረልካ ኣይክእልን። ስቶክ ማርኬት ወፍሪ እዩ፣ ኢንቨስትመንት እዩ፣ ቢዝነስ ኣይኮነን። ወፍሪ ከዓ ገንዘብካ ተዋፍሮ 10,000 ዶላር እንተለካ ንኣብነት 10 ፐርሰንት እንድሕር ዓብዪ ዓመታዊ 1,000 ዶላር እያ። ኣብ ክንዲ ገንዘብካ ኣብ ባንክ ደው ድብል ክዓቢ ትገብሮ ነገር ዘሎ እዩ። ክሪፕቶ ካረንሲ the same ቢዝነስ ኣይኮነን። 10,000 ዶላር ኣዋፊርካያን እንድሕር 20 ፐርሰንት ዓብዪ 2,000 ዶላር ክትዓብየልካ ዓመታዊ። ብ2,000 ዶላር እንታይ ዓይነት ለውጢ ኢኻ ተምፅእ? ተምፅኦ ለውጢ የለን። ቢዝነስ ዝበሃል ካልእ እዩ። ብዙሕ ንቢዝነስ ዝምልከት ብዙሕ ቪድዮታት ቅድሚ ሕጂ ኮርስ ኣንሊሚትድ ዝኾነ ኮርስ ምስ ዳንኤል ምስ ሄኖክ ኢና ሰሪሕና ነርና። ኣብዚ ዩቱብ ቻነል ኣቲኹም ተመሊስኩም ፐርሰናል ዲቨሎፕመንት ትብል ኮርስ ኣቲኹም ተመሊስኩም ረእይዎ። ቢዝነስ እንታይ እዩ? ንቢዝነስ ክትገብሮ ዘለካ ነገራት እንታይ ዝብል ማእለያ ዘይብሉ ኣንሊሚትድ ዝኾነ ኮርሳት ብናፃ ሰሪዕና ነርና ማለት እዩ። ተዘይኮይኑ ግን በቋራጭ እንድሕር ክትብትን በቋራጭ ከተብል ኮንካ ኩሉ ግዜ ታርጌት ዝኣስሩ ሰባት ኣለዉ። ንዓኻ ከጥፍኡኻ ታርጌት ዝኣስሩ ሰባት ስለ ዘለዉ ናይዚኦም መጋበርያ ወይ ድማ መፃወቲ ከይትኸውን ክንጥንቀቕ ኣለና። ብፍላይ ከም ማሕበረሰብ እዚ ኩሉ ኣሽሓት ዶላር ኣነ ሓቂ ሓሽ ይበኪ ሓደ ሓደ ግዜ ይሓርቕ እየ በቃ ይስምዓኒ። ምክንያቱ ንምንታይ እዚ ኩሉ ገንዘብ ዝጠፍእ ዘሎ? ንምንታይ ሰባት ኣብ ዘይትኸውን? እሞ ከዓ ዝገርመኩም ኣይነግርኒ። እቲ ዝተበልዐ ሰብ ምናልባት ኣነ ክሕግዝ ስለ ዝኽእል ኣብ ሶሻል ሚድያ ስለ ዘለኹ ይነግሩኒ ይኾኑ እዮም። ኣነ ከዓ ይሕግዞም እየ for sure። ግን ንሓድሕድና ግን ኣይንነጋገርን ኢና። That's the problem። ሕጂ ሰባት ብምንታይ እዮም ክመሃሩ? ስለዚ ብዝተኻእለና ኣብ ዝኸሰርናዮን ኣብ ዘይተዓወትናዮን ንሰባት ክንነግርን ከምኡ ከዓ ሰባት ኣብ ከባቢና ዘለዉ ክመሃሩን ናይ ኩላትና ሓላፍነት እዩ እሞ እዚኣ ቪድዮ ናብ ኩሉ ሰባት ክትባፃሕ ሸር ግበርዋ። ከምኡ እውን ቅድሚ ሕጂ ዘጋጥመኩም ተመክሮኹም ወይ ድማ ከምዚ ዘጋጥመኩም ነገራት ኣለዉ፣ ፕሊስ ኣብ ኮመንት 10 ደቂቕ ወሲድኩም ሕፅር ኣቢልኩም ከምዚ ከምዚ ዘጋጥመኒ ነይሩ እዚኦም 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 ኢልኩም ኣናውንስ ግበሩ ወይ ድማ ፀሓፉ ኣብ ኮመንት፣ ካልኦት ሰባት መታን ክመሃሩ። ምሳና ስለ ዝፀናሕኩም የመስግነኩም። ኣብ ካሊእ ቪድዮ ክሳብ ንራኸብ ሰላም መዓልቲ፣ ሰላም።